ሻሎም ሻሎም፣ ኣነ ሓውኹም ዳንኤል እየ። ሎማዓንቲ ብዛዕባ ናይ የሱስ ክርስቶስ ሞትን ትንሳኤን ዝገልጽ ሓሳብ ሒዘ ካብ መጽሓፍ ቅዱስ ኣብ ቅድሜኹም ደው ኢለ ኣለኹ፣ ኣብ ቅድሜኹም መጺአ ኣለኹ። ብሓቂ ንዝሰምዕ ከኣ እግዚኣብሔር ብቓሉ ስለ ዝዛረብ ኣምላኽ ክዛረቦ ይኽእል እዩ። ሎማዓንቲ ብዛዕባ እዚ ሓሳብ ኣብ ኢሳያስ መጽሓፍ ቅዱስ እየ ዘንብብ ዘለኹ። ኢሳያስ 53 ከይነውሓና ካብ 1 ከነንብቦ ንኽእል ኢና፣ ግን ካብ 7 ኣነ ክጅምሮ እየ። ሶ፣ እቲ ሰብ ግን ካብ 1 ከንብቦ ይጅምር እዩ። ምናልባት ቁጽሪ 1 ግን ከንብባ ደስ ምበለኒ። እንታይ ትብል? ነዚ ምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ይብል። ካብ 7 ቀጺለ እንታይ ይብል? መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ ቀዝዳ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም ተቖርጸ፣ ካብቶም ወለዶኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኸበ ክነሱስ፣ መቓብሩ ምስ ሬሳኣን ገበሩ። ብሞቱ ግን ምስ ሃብታማት ኮነ። እግዚኣብሔር ግና ብመከራ ክሕንሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ከስልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ጊድኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ይብለና። ሕጂ ኣብዚ ከነንብቦ ዝጸናሕና ሓሳብ እንተርኢና፣ ብፍላይ ሓንቲ ቃል እንታይ ትብል ኣላ? ጻማ ነፍሱ ክርኢ ክጸግብ እውን እዩ እትብል ሓሳብ ብጣዕሚ ኣገዳሲት እያ። እዚ ምስ ትንሳኤ ብጣዕሚ ምትእስሳር ዘለዎ እዩ ማለት እዩ። ትንሳኤ ብስራት እዩ። ትንሳኤ ጥዑም ዜና እዩ። ግና መዓስ እዩ ጥዑም ዜና ዝኸውን? ብዙሕ እዋን እዚ ነገር እዚ ምስትውዓል ዘድልዮ ነገር እዩ ማለት እዩ። ትንሳኤ እቲ ጥዑም ዝኾነሉ ቀንዲ ምኽንያት እቲ ናትና ሓጢኣት ምስ ዝርደአና ጥራይ ማለት እዩ። ብሓፈሻ ጥራይ ዘይኮነስ ብውልቂ ተሓተቲ ምዃንና፣ ከምቲ ቃል ኣምላኽ ዝብሎ ዓስቢ ሓጢኣት ሞት እዩ ይብለና። ስለዚ ሰብ ከመይ ማለት ዓስቢ ሓጢኣት ሞት ክገልጾ እንድሕር ክፍትን ደልየ፣ ንኣብነት ንበል ሓደ ብጣዕሚ ዋላ ቀታሊ ነፍሲ ንበሎ ወይ ዝኾነ ዓመፅ ዝገበረ ሓደ ቅኑዕ ዝኾነ ፈራዲ ክፈርዶ ከሎ ነዚ ነገር እዚ፣ እዚ እዩ ደሞዝካ ወይ ከዓ እዚ እዩ ግቡእካ ኢሉ ትኽክል ዝኾነ፣ ንኣብነት ፍጹም ዘይተረድኦ እንድሕር ኮይኑ፣ ሰብ ስለ ዝቐተልካ ንስኻ ቤት ማእሰርቲ ንዘመንካ ሙሉእ ክትእሰር ኢኻ ክብሎ ከሎ ቅኑዕ ፍርዲ ክንብሎ ንኽእል ማለት እዩ። ስለምንታይ እንድሕር ኢልና፣ እቲ ደሞዝ ናቱ ወይ ዓስቢ ናቱ እሱ ስለ ዝኾነ። ስለዚ በዚ ሓሳብ እዚ እንድሕር ርኢናዮ፣ ዓስቢ ናይ ነፍሲ ወከፍና እንድሕር ርኢና፣ ሞት እዩ ዝግበአና። ቃል ኣምላኽ እውን ከምኡ እዩ ዝብለና። ኣብ ሮሜ ከድና እንድሕር፣ ምዕራፍ 5 ከድና እንድሕር እቲ ቃል ገሊጽናዮ፣ ከምኡ ዝብል ሓሳብ ኣለዎ። ገና ሓጢኣተኛታት ኮንና እሱ ኣፍቀረና፣ ብግዚኡ ኣፍቀረና ይብለና ማለት እዩ። ስለዚ ናብቲ ሓሳበይ ክምለስ፣ ትንሳኤ ብስራት ዝኾነሉ ቀንዲ ምኽንያት እቲ ምእንታና ዝተኸፍለ ዋጋ ወይ ከዓ ምእንቲ ሓጢኣትና ዝተኸፍለ ዋጋ ክቡር ስለ ዝኾነ ጥራይ፣ ወይ ከዓ ዝተኸፈለ ዕዳ ስለ ዝኾነ ጥራይ። ንሓደ ሰብ ዝኾነ ነገር ዘይተረድኦ፣ በደለኛ ምዃኑ ዘይተረድኦ፣ ወይ ከዓ ሕሙም ምዃኑ ዘይተረድኦ፣ ፈውሲ ምጽኤልካ እንተበልካዮ ትርጉም ኣልቦ እዩ። እንታይ ዶ ኮይነ እዩ ዝብለካ። ስለዚ ሓጢኣተኛ ምዃንካ እንድሕር ተረዲእካ ግን ፈውሲ ኢኻ ትደሊ፣ ወይ ከዓ ሕሙም ምዃንካ እንድሕር ተረዲእካ ግን ፈውሲ የድሊ ማለት እዩ። ስለዚ እቲ ፈውስና ከዓ እሱ ንሕማምና ጾሮ ከም ዝበሎ፣ የሱስ ሕማምና ወሲድዎ እዩ ማለት እዩ። እዚ እዩ ከዓ እቲ መልእኽቲ ናይ ትንሳኤ። እቲ መልእኽቲ ናይ ትንሳኤ እዚኣ እያ ማለት እዩ። ስለዚ ምናልባት ግን ኣብዚ ሓንቲ ሓሳብ ክውስኸልኩም፣ ካብተን 10 ትእዛዛት ዋላ ክልተ ሰለስተ እንድሕር ጠቒስና፣ ኣይትዘሙ፣ ኣይትስረቕ ዝብል፣ ኣይትሓሱ እንተርኢና ጥራይ፣ ክንዲ ምንታይ በደለኛታት ሓጢኣተኛታት ምዃንና ይዕበ ይንኣስ፣ ኣብ ቅድሚ ፍርዲ ወይ ኣብ ቅድሚ ሕጊ የፍርደካ ምዃኑ ግሉጽ እዩ። ስለዚ ኣብ ቅድሚ እግዚኣብሔር ዋላ ሓደ ሰብ ክሕባእ ዝኽእል የለን። እቲ እታ ተዋፅእ እንታይ ኢልና ዳ? ነቲ ኣብ መስቀል ዝተሰርሐ ስራሕ ወይ እቲ ኢየሱስ ክርስቶስ ምንም ሰብ ክገብሮ ዘይክእል፣ ምንም ጻድቕ እየ ዝብል ክገብሮ ዘይክእል፣ ኢየሱስ ክርስቶስ ካብ ሰማይ ወሪዱ ነዚ ነገር ክኸፍሎ ከሎ ተፈጸመ ንዝብል ሓሳብ ኢየሱስ ክርስቶስ ክሞት ከሎ ናይ መጨረሽታ ቃል መቸም እንታይ እያ ትብል? ተፈጸመ እዩ ትብል። ነዛ ዝተፈጸመት ስራሕ ምቕባል እያ ማለት። ብኻልእ ኣዘራርባ ክንገብሮ ዝግበአና ኣይገበርናዮን፣ እቲ ዕዳ ኸዓ ኢየሱስ ክርስቶስ ከፊልዎ ማለት እዩ። ሕጂ ትንሳኤ ብስራት ዝኾነሉ በዚ እዩ። ስለዚ እዩ ኸዓ ንሃዋርያት ኪዱ ትንሳኤ መስክሩ ድብሎ ማለት እዩ። ምኽንያቱ ሰይጣን ብሞት ገይሩ ሰብ ሒዝዎ ስለ ዝነበረ፣ ከምቲ ዓንተወይ ዝበልናዮ ዓስቢ ሓጢኣት ሞት ስለ ዝኾነ፣ ነፍሲ ወከፍ ሰብ ቃ ድሕሪ ሞት ፍርዲ እዩ ተቐሪቦ ዘሎ። ስለዚ ናብ ፍርዲ ድሕሪ ሞት ዘሎ ከይሰገርና ከለና፣ ነዚ ናይ የሱስ ክርስቶስ ስራሕ፣ እዚ ናይ የሱስ ክርስቶስ ውዕለት፣ ብድሕሪኡ ብትንሳኤ ዝገበሮ ነገር ክንቅበሎ ናይ ነፍሲ ወከፍ ሓላፍነትና እዩ ማለት እዩ። ምንም ስርዓታት ዘድልዮ ነገር ኣይኮነን። ጽሑፍ ከም ዝብሎ እንድሕር ኣሚንካ፣ እግዚኣብሔር ከ ንቃሉ እሙን እዩ። ብሓቂ ብሓቂ እብለኩም ኣለኹ፣ ንቃለይ ዝኣመነ ናይ ዘለኣለም ህይወት ይረክብ እዩ ከም ዝብል ቃሉ ማለት እዩ። ይረክብ እዩ ከም ዝብል ቃሉ። ስለዚ ነፍሲ ወከፍና ነዚ ቃል እዚ ብዛዕባ ካልእ ኣይኮነን፣ ብዛዕባ ምግዛእ መኪና ኣይኮነን፣ ብዛዕባ ምግዛእ ቤት ኣይኮነን፣ ብዛዕባ ዓዲ ምቕያር ኣይኮነን። እንታይ እዩ? ብዛዕባ ዘለኣለማውነት ስለ ዝኾነ ተገዲስና ነዚ ነገር ክንሓስበሉ በዚ ናይ ትንሳኤ መንፈስ የዘኻኽረኩም ከም ሓውኹም ማለት እዩ። እዚ ነፍሲ ወከፍ ሰብ ዝምልከት እዩ። ምንም ቀረባ ርሑቕ እትብሎ ነገር ኣይኮነን። ምኽንያቱ ዘለኣለማውነት ነገር ስለ ዝኾነ፣ ቃል ኣምላኽ እንታይ ይብል? ንሰብ ሓንሳእ ሞት ብድሕሪኡ ፍርዲ ተሰሪዑ ኣሎ ስለ ዝብል፣ ነዚ ነፍሲ ወከፍ ድሕሪ ፍርዲ እንታይ ከም ዘጋጥመካ ኣስተውዒልካ፣ ነዚ ፍጹም ስራሕ ናይ የሱስ ክርስቶስ ብእምነት ተቐቢልካ ብእምነት ምምልላስ እዩ ማለት እዩ። መጀመርታ ብእምነት እሞ ንቀበሎ፣ ከመይ ኢና ካብ ንመላለስ ከኣ ባዕሉ ክምህረና እዩ፣ ቃሉ ከም ዝምህረና። ብዙሕ ግዜ እሞ ድሕሪ እምነት ከ ግብሪ ብዝብል ሓሳብ ናብ ካልእ ሓሸወ ከይከድና፣ እቲ ቃል ከም ዝብሎ ነቲ ዝተሰርሐ ስራሕ መጀመርታ እንድሕር ተቐቢልካዮ፣ ብድሕሪኡ ከመይ ከም ትኸይድ እቲ ጸጋ ይምህረካ ይብል መጽሓፍ ቅዱስ። ስለዚ እዚ ነገር እዚ ከዘኻኽረኩም ይፈቱ። በዚ ናይ ትንሳኤ መንፈስ የሱስ ክርስቶስ ንሰይጣን ስዒሩ፣ ንሞት ስዒሩ፣ ንሓይሊ ሞት ስዒሩ ተንሲኡ እዩ። ግናኸ ተቐቢልካዮ ዶ? ኣብታ መጀመርታ ጥቕሲ እንታይ ትብል ነይራ? ንምስክርናስ መን ኣመኖ ኢሉ። ኣሃ፣ ምእማን የድልዮ እዩ ማለት እዩ። ጎይታ ይባርኩም። ምናልባት እዚ ዝዛረቦ ዘለኹ ሓሳብ እዚስ ናይ እግዚኣብሔር ቃል እዩ ዝብል ሰብ፣ ነዚ ነገር እዚ ልበይ ይዛረበና ኣሎ እዚ ሓው ዝብል ሰብ እንተሎ ግን ብልቡ ክጽሊ ይኽእል እዩ። ቃል ኣምላኽ ከም ዝብሉ ብልቡ ዝኣመነ ይጸድቕ ከም ስለ ዝብል ብልቡ ጸልዩ ብኣፉ ክምስክር ይኽእል እዩ ማለት እዩ። ብኣፉ እውን ምሳይ ክጽሊ ይኽእል እዩ። ምኽንያቱ ቃል ኣምላኽ እንታይ ድብል ማለት እዩ? ሕጂ ብልብኻ ኣሚንካ ትጸድቕ፣ ብኣፍካ ተዛሪብካ ወይ ብኣፍካ የሱስ ክርስቶስ ካብ ሙታት ከም ዝተንስአ መስኪርካ ኸኣ እንታይ ትረክብ ማለት እዩ? ምድሓን ትረክብ፣ ትድሕን። እዚ ኸኣ ብጣዕሚ ቀሊል ነገር እዩ ብእምነት ተጌርናዮ። ስለዚ እዩ ካብ ልብና ክንጽሊ ዘለና። ምሳይ ከምዚ ኢልኩም ክትጽልዩ ትኽእሉ ኢኹም። ጎይታ የመስግነካ ኣለኹ ስለዛ መዓልቲ እዚኣ። እዛ መዓልቲ እዚኣ ንዓይ ክትዛረበኒ ስለ ዝፈተኻ፣ ንወድኻ የሱስ ክርስቶስ ኣብ ክንዳይ ምእንቲ ሓጢኣተይ፣ ምእንቲ ኩሉ ምትሕልላፈይ ስለ ዝሞትካ፣ ንዓይ ክትብል እውን ኣብ ሳልሰይቲ መዓልቲ ስለ ዝተንሳእኻ የመስግነካ ኣለኹ። ኣነ ሓጢኣተኛ እየ፣ ሓጢኣተይ ይቕረ በለለይ። እንሆ ኣብ ቅድሜኻ ኸኣ ሓይሊ ክትበኒ፣ ንዓኻ ንኽኣምን እውን ከተበርትዐኒ ይጽሊ ኣለኹ። ጎይታ፣ ብልበይ ንስኻ ጎይታ ምዃንካ ይእመን፣ ብኣፈይ ከኣ የሱስ ክርስቶስ ካብ ሙታት ከም ዝተንሳእኻ ይእመን ኣለኹ። ስለ ዝተቐበልካኒ የመስግነካ ኣለኹ። ብሽም የሱስ፣ ኣሜን። ከምዝን ከም ዝኣመሰለ ካልእ ሓሳባትን ስለ ሓጢኣትካ እንዳተናዘዝካ፣ ካብኡ ሓሊፍካ ኸኣ ብእምነት ነቲ ኣብ ቃል ኣምላኽ ዘሎ እንዳሓሰብና ክንጽሊ ንኽእል ኢና ማለት እዩ። ጎይታ ኣዕዚዙ ይባርኩም። ሻሎም። ንሱ ስለ ሓጢኣትና በጃ ተዋህበ፣ ስለ ጽድቅና ኸኣ ተንስአ። ኣሜን።